تغنيتم بحنت بانديرا سلينا يوم سليغي سليخا كيبل وعلي عديخا لم عدي زي رعاية اللو كنا يا حفظان بتفوتو تسوي أمنا حانتي إريتنا تغني زنب حانت بالدي سلينا يوم سليغي سليغا كيبل وعالي يعلق ብዙሕ ፃዕር ንገብር እትዓብ ስእሊ ኸረድ ኣብቲ ደቂቕ ደይኮነስ እትዓብቲ መብዛሕትኡ ሕቶታት ከማነ ከም ንፈልጦ ነቲ ሕቶሲ ብሕቶ ይክምልሶ ድፍትን ማለት እዩ ወይ ከዓ ናይት ደይተሓተተ ሕቶታት ከ ኣሎ እዚ ኻ ክንብል ኣለና እዚ ኻ ክንብል ኣለና ኢሉ ነቲ ሕቶታት ጨንፈር ናውፅእ ባዝሖ ገለ ፕሬዚደንት ኢሳያስ አፈወርቂ መብዛሕትኡ ክዛረብ ከሎ ወይ ነው ከምዚ ቃል ምሕትት ክገብር ከሎ መብዛሕትኡ ግዜ ኣብተን ኪስ ንብለንተን ስትራቴጂክ ዝኾነ عبيت إيشو تراي دزارب أبي إندي تايلس بزح أب مالت إندي تايلس كن كلنا بزرزرات قلقاتيو بزح تاشمي قبرني. ناي بريزيدنت إساياس كلمة يقن زحق زول ولا حقوقنا تاتاب قمتاتنا مجان زارب زلناس لذي. تجراي أو كونسرن خوينو ناي تجراي قداي بغمز درجة في التحلو ويلو ማንዴት ወሲዱት ፕሬዚደንት ድዛረብ አይመስለንን ምክንያቱ ቲ ሓደ ነቲ ፕሮቶኮል ናይ አሞንጎ ኢትዮጵያን ኤርትራን ዘሎ ዝምድና ዲፕሎማሲያዊ ዝምድና ቲ በዓለም ደረጃውን ክግበር ዘሎ ናይ ሕግን ሕጋውነትን ጉዳይ ምጥሓስ ኮይኑ ይድራየኒ ብዙሕ ሰብ አቃልብኡ ኣብቲ ቃለ መጠይቅ ዝኸውን ማለት እዩ ስለዚ እዚ ቃለ መጠይቅሲ ከምዚ نحد مراحي ويلا قطع مع الرخبة بالكاخلخة ويلا بزن كو حبريت لنا انت يالله توسخ مبره تبلو ديكونس دارغا انتي تحت منغستي بريزيدنت سياس كم وكيل منغستي ارترا مسرتسي ازينا نسرح له دلنا كم زينا نصب دلنا بزخب لنا نصب مالت حج في زبحال ابتنا قطبا بجك فورس قدم فولتوت ناي انفراستراكشر وي تحت قرصي سو ابوتلو سوها مبدسي عبي مالت فاونديشن مسرت مخانو كحازيك النجاري انا وين بعيني سدرا هو جزا خسرح مالت خسرح زقبو ويكعدك شيء كلو دي اي دونت نو كنت حق سرعتنا يتعدي كنقصاص قربتي ايكونومي كنقصاص تاريخاو اوكي صبا لنا جميرنا لنا تبلو ነገር አለ አብዙሕ ሴክተራት ተሪኻው ብዙሕ ጠመተዝ ደል ነገር አለ ንምንታይ ኮሞ ኮይኑ ውርዱ እዩ ጸገሚዩ ኩናት ነይሩ ዕንቅፋት ነይሩ ብዙሕ ነገር ከተልዕል ትኸሊኻ ብዛዕባ ሶማሊላንድን ብዛዕባ ህዝቢ ከባብና ብፍላይ ምስ ህዝቢ ትግራይ ህዝቢ ኤርትራን ህዝቢ ትግራይ ዝምልከት እዩ ክዛረብ ጸኒሑ ብዛዕባ ዘን ክልተ ጉዳያት ኣብዚ ናይ ለቂነ ቃለ መጠይቁን ከም ዘምፀን ይርዳእኒ ወይ ስማዓኒ ስለዚ እስከ ብዝደለኹም ትጅምሩ ትኽእሉኹም ኣብዚ ንፅበዮ ዘለና ቃለ መጠይቅ ፕሬዚደንት ኢሳያስ አፈወርቂ እንታይ ተንብቡ እንታይ እዩ ክብል ተጽበይዎ ወይ እንታይ ክብል እዩ ኢልኩም ኢኹም ተኣምኑ በዳንኤል ዶ ክጅምር ዋነሽን حراي كبرتها بلك كاوطا بان عبخه anyway
هو እንደገና ይቀኒለይ ክብረት ሃብለይ ነዚ ዕድል ዚ መሃብካ ብሓፈሻ ከዓ እንታይ ክብል ኢኹም ትጽበይዎ ክንብል ከለናሲ ከምቲ ኩሉ ሰብ ድፈልጦሲ ክንግምት ኢና ዳ እምበር ናይ ንሕናስ ዋላቶም I think ኣብ ቀረባ ምስ ዘሎ ከማነይ እንታይ ክብል ኢልካ እንተልካ ምስ እዝንዝን ክብል ኢሎም ኣረጋጊጾም ክነግሩና ከም ደይክእሉ ፍሉጥ እዩ ግን ኣናብባኹም ስታይ ይመስል ኣሎ ካብቲ ናይ ቅድሚ ሕጂ ናለካ ወላ ናይ ቅድሚ 16 ዓመት ዶ ወላ ናይ ዓሚ ናይ ሕጂ ናይ ክልተ ናይ ቁርባ ዋርሕ ገለልና ክንሪኦ ከለና እንታይ ክብል ይኸውን ኢልካ ምግማት ከምዚ ኢሳያስ ዳ ፍሉጥ እንዲ ከምዚ ይዘራርቡ ኣብዚ ደህቡ ክንብል ንኸሊና ማለት ግን ምሱ ከዓ ሕውስ ኣቢልካ እንታይ ተትብልክ መሓሸና ኢልካ እውን ኣይክተርፍኒ ማለት እዩ ግን በታ ቀንዲ ሕቶኻ ንጀምር ከመይ ዘለና ባኹም እንታይ ክብል ዝብል ማለት እዩ ኣነ ከም ናይ ፕሬዚደንት ኢሳያስ ኣዘራርባ ሓፈሻዊ ክገልጽ ከሎ ዝርዳእኒ ንዓይ ብዙሕ ፃዕር እውን ንገብር እቲ ዓብ ስእሊ ኸረድእ ኣብቲ ደቂቕ ደይኮነስ እቲ ዓብ እቲ መብዛሕትኡ ሕቶታት ከማነ ከም ንፈልጦ ነቲ ሕቶሲ ብሕቶ ይክምልሶ ድፍትን ማለት እዩ ወይ ከዓ ናይቲ ደይታ ሓተተ ሕቶታት ከ ኣሎ እዚኻ ክንብል ኣለና ኢሉ ነቲ ሕቶታት ጨንፈር ናውፅእ ባዝሖ ገለ ሕጂ I think ከም ናይ ፐርሶናሊቲ ናይ ውልቀ ሰብ ፈላለዩ ኣተሓሳስባን ኣዘራርባን ኣገላልፃን መብዛሕትኡ ንብዙሕ ዓመታት ተኸታተልናዮ ስለ ዝኾነ ከዓ እቲ ዓብ ስእሊ እዚ እዩ ንምባል እዩ ኣፅሪብና ንርአዮ ንምባል ተሓሳስባ ማለት እዩ ስለዚ ትሕቶታት ብዛዕባ ዘቤታዊ ክኸውን ንኽእል ናይ ወፃኢ ጉዳይ ክኸውን ንኽእል ከመይ ክኸውን ንኽእል ግን እቲ ኣግፊሕካ ናይ ምርኣይ ፈተነታት I think ክቕፅሎ እዩ ባህላየ ማለት እዩ ኣብዚ ኸማነይ ኣብ ገሊኡ ይዕወተሉ እዩ ምክንያቱ ነቲ ዓብ ስእሊ ክስእል ኢሉ መረዳእታ እምበር ኢሉ ኣስፋሕ ኣቢልና ዝንዝልና ተልካ ንዝኾነ ከዓ ኣስፋሕ ኢካ ምናዳ ውፅእ ኢልካ ክትሪኦ ከለኻ ድሓሸ መረዳእታ ይህልወካ ግን ጎን ከዓ ኣብ ከምኡ ከይድ ከለኻ ክልተ ነገር ክጠፍኦ ክእል ማለት እዩ ሓደ እቲ ተዓዛቢ ኣብ ክንመልሽ ድርድኦ መልሽ ክተሓላለኸ ክእል እዩ ወይ ከዓ እቲ ዓብ ስእልሲ ካብ ኤርትራ እንዳወፀ ከይድ ኣሎ ወላ ናይ ወፃኢ ጉዳያት ዲና ወላ ናይ ዓለም ጉዳያት ክንዛረብ ከለና መራሒ ናይ ኤርትራ እዩ ፕሬዚደንት ናይ ኤርትራ እዩ ንኤርትራስ ከመይ ላፀልዋ ትቐንዲ ሕቶ ካብኡ ይክወፅኒ ማለት እዩ ሕጂ ካብኡ እንዳወፀ ከይድ ደሎ ከዓ ምስቲ ናይ ጉዳይ ናይ ኤርትራ ከዓ ምትሕሓዙ እንዳሰኣነ ድኸደሉ ነገራት ከ ኣሎ ማለት እዩ ብክልቲኡ ወገን ሕጂ ከምዚ ከም ድገብር ተፅቢተይ ናተይ በቲሉ እቲ ስታይል ናቱ ኣይክቕየርኒ እቲ ሕቶታትን ትመልስታትን ስለ ደይፈለጥናይ እዝን ክንብል ኣይንኽእል ኢና ግን ኣብዚ ሁሉ ኩነታት ኣብዚ ናይ ሕጂ ደሎ ምዚ ኤርትራ ሒዛቶ ዘላ ናይ ኢትዮጵያ ጉዳይ ይኹን ናይ ፅምዶ ጉዳይ ይኹን እዚ ምስ ቀይሕ ባሕሪ ምስ ሱዳን ምስ ግብፂ ምስ ስዑዲ ተተሓሓዘ ጉዳያት ይኹን እዚ ናይ ኣሜሪካ ተታሒዛቶ ዘላ ናይ ብሓቂ ዝገርም ፈቲኻ ቃልቦ ክትገብረሉ መልሲ ክትገብረሉ ዝግባእካ ነገራት ኣብ ጉዳይ እቲኻ ናይ ዓለም ናይ ቁጠባ ድዩ ናይ ገለ እቲኻ ኩሉ ክተናኽፎ ባህላየ ምክንያቱ ነዚሲ ዕሽሽልካ ድሕለፎ ነገራት ነገር ኣይኮነን ማለት እዩ ግን እታ ተስፋ ድገብረላ ነዚ ኩሉስ ከመይ ጌርካ ከምስ ናይ ኤርትራ ጉዳያት ተሓይስካስ ስለዚ ኤርትራ ከምዚ ኣትገብር ስለዚ ኣብ ኤርትራ ከምዚ ንክንገብር ስለዚ ኢሉ መደምደምታ ክገብረሉካ ተስፋ ገብር ስለዚ እናበለ ሓፈሻዊ ዝኾነ ገምጋም ኢኻ ሂብካ ዘለካ ዳንኤል ፀኒሕ ኢልካ ከም ትምለሶ ብፍላይ ኣፅብ እንዳበልና ኣብቲ ቀነጥብታት ርዱ እዩ ወዲ ጣባ ኣሎ ካባኻ ዝዓቢ ዝያዳ ብቐጥታ ሓቶ ወጣባ ፕሬዚደንት ኢሳያስ ኣብዘይ ቃለ መጠይቅ እንታይ ይኽብል ቴንክ ዩ ተወልዲኖ ቴንክ ዩ ድማ ስለ ዝዓደምካና ምስቲ ኣዝየ ዘኽብሮ ዳንኤል እታ ዳንኤል ተኽላይ ዋን ኔሽን ናይ ባሕጉ ኮይና እታ ዋን ኔሽን ዋን ኔሽን ንበሃል ገዛውቲ በስ መራኽ ፍጠር እዩ ከምዚ ጣባ ዘሎ ፅብቕቲ ኣይኖይ ቴንክ ዩ ኣነስ ዓንተወይ ከማን ፕሮግራም ነይሩኒ ኣብ ዳኒ ዝገለፆ ናይ ፕሬዚደንት ኢሳያስ ኣፈወርቂ መብዛሕትኡ ክዛረብ ከሎ ወይ ከምዚ ቃል መሕትት ክገብር ከሎ መብዛሕትኡ ግዜ ኣብተን ኪስ ንብለን ተን ስትራቴጂክ ዝኾነ ዓበይቲ ኢሹ ጥራይ ድዛረብ ኣብ ኢንዲቴይልስ ብዙሕ ኣብ ማለት ኢንዲቴይልስ ክንብል ከለና ኣብ ዝርዝራት ገለ ኣትዩ ብዙሕ ተኣሽሙ ይገብርን እዩ
ኣነ ብናተይ ተመክሮ ኩሉ ግዜ ክሪኦ ከለኹ መብዛሕቱ ዋላቲ ትግርኛ ዝሰምዕ ሰብ ኤርትራዊ ገለ ብዛዕባ ፕሬዚደንት ኢሳያስ ኣፈወርቂ ኩሉ ትሰማዒ እቲ ሱድ ጥቀመሉ ቃላት ኣብስትራክት እዮም ድብሉ ንዓይ እውን ከምኡ ኮይኑ ይስማዓኒ ሓደ እዋን ሓደ ሓሳብ ተፈላለየ ትርጉም ዘለዎ ኮይኑ ይመፅእ ሕጂ ቀልጢፍካ ሃንደላ ኢልካ ንክትገልፆ ገለመለ ወይ ከምዚ ድብል ዘሎ ክትብል ይከብደካ እዩ ግን ብሓፈሻ ኣብቲ ቀንዲ ርእስቲ ንዓኻ ድበቅዕኻ ማን ገይሩካ ዓቂንካ ትወስድ ትኽእል ኢኻ እምበር ብዙሕ ኣብስትራክት ዝኾነ ነገር ይጥቀም እዩ ከምቲ ዳንኤል ድበሎ እዩ ማለት ዝሕጂ ዘለናሉ ኩነታት ኣነ ኣብ ምንታይ ኣተኪሩ ዝዛረብ መጀመርያ ተቀዳምነት እቲ ናይ ኤርትራን ኤርትራውያንን እንድዩ ኣብቲ ውሽጣዊ ጉዳይ ሰብ ህዝቢ ብዙሕ ዝፅበዮ ነገር ኣሎ ኣብኡ ኣመልኪቱ ካብቲ ዝሓለፈ ግዜ ናይ ፍላይ ንውሽጣዊ ጉዳያት ኣመልኪቱ ክዛረብ ከሎ ብዙሓት ክጅመሩ ኣብ መደባት ዘለው ብዓመታት እንዳፈለኻ ወላ ተሪኢኻዮም ብዙሓት ክጅመሩ ኣብ መደባት ዝነበሩ ነገራት ኣበይ ከይዶም ኣበይ በፂሖም ዝብል ካብ 2014 ጀሚሩ ሰብ ማለት ኣበይ በፂሑ ትብል ኢኻ ትዕንቅፋት ከም ዘለዎ ኮይኑ ብርዱእ ትዕንቅፋት ዘጋጠመ ገለ ካብ ዓቕሙ ላዕሊ ክኾነ ይኽእል እዩ ነቲ መንግስቲ ማለት ነቲ ውሽጣዊ ጉዳያት ከምቲ ህዝቢ ዝደልዮ ነገር ክኸይድ ዜሩ ግን እቲ ኣብኡ ፎከስ ክገብር ብፍላይ ድማ ካልኣይ ከባቢና ዝፍጠር ዘሎ ሰላልፋ ንባዕሉ ንኤርትራ ከመይ ኣፌክት ይገብራ ኣብ ምንታይ ኩነታት ኣለናኸ ብፍላይ ንሱዳን ኣመልኪቱ ኣብ መንጎ ሱዳን ኤርትራን ግብፅን ስዑድን ዘሎ ኩነታት ናይ ሶማልያ ብዓባዩ ጉዳይ ኣሎ ኮምፕሊትሊ እቲ መሰረታዊ ለውጥታት ንርኢ ኣለና ዋላ ኣብቲ ሰላልፋ ማለት ኣብ ናይ የመን ዘሎ ኩነታት መሰረታዊ ለውጥ ተራእዩሎ ሽፍት ገይሩ እውን እዩ ዋላት ናብ የመን ወታደራዊ ማዓስከር ዱኪነን ዝነበረ ሓይልታት እውን ሽፍት ዝገብራሉ ኣለዋ ናብ ሶማልያ ናብ ካልእ ሽታት ኣመልኪቱ ብዕምቆት ክዛረብ ኢለ ይኣምን ግን መብዛሕትኡ ከም ብናይ ግዜ መቃም ተሪእዮ ኣነ ዋላ ባዕለይ ክሓስብ ከለኹ ሓደ እዋን ምስ ብዙሕ ሰብ ትዕልል ኢኻ ምስ ኤርትራውያን ትዕልል ብቴሌፎን ብኣካል ገለመለ ትዕልል ምስቲ ኤርትራ ዝፀንሐቶ ዘይንብር ኩነታት ኣብዚ ግዜ እዚ ብዙሕ ነገራት ከዓ ተበግሶታት ነይሮም እዮም ኣብዚ ዝሓለፈ 2 ዓመት ብፍላይ ምስ ዝተፈላለየ ሃገራት ዝግበር ናይ ልምዓት መደባት ንኣብነት ናይ ፀዓት ሽግር ምፍታሕ ንባዕሉ ዋላ እኳ 100% ተፈቲሑ ተደይኮነ ግን ኣትሊስት ኣብ ዝሓሸ ኩነታት ኣሎ ካልኦት ናይ ብዙሓት ኣለው ናይ ንውሽጢ ዝምልከቱ ጉዳይ ሃልኪ ናይ መጓዓዝያን ካልእን ባዕሉን ፕሬዚደንት ተንኪፎ ነይሩ ዓመዲ ገለ ይስታት ኩሉ ሓደ ኣበናይ ከም ዘለና ገለስ ዝገልጽ ይመስለኒ ክግምት ከለኹ ማለት እዩ ከም ብዙሕ እቲ ተስፋ ናይቲ ህዝቢ ዋላ ምስቲ ዕምሪ ገለ ክትሪኦ ከለኻ እቲ ናይ እቲ ግንባር እቲ መንግስቲ ዝፀንሐሉ ነዊሕ ግዜ ካብ ሰውራ ጀሚርካ ዋላ መንግስቲ ምስ ምዃን ገለ ትሪኦ ከለኻ እዚ ዘለናሉ መድረኽ ኣንተ ወይ ከማን ታሪኻዊ መድረኽ እዩ ወይ ታሪኻዊ ቃለ መሕትት ክኸውን ኢለ ዝሓስብ ናይ ፕሬዚደንት ኢሳያስ ኣፈወርቂ ኣብዛ ታሪኻዊ ክኸውን ይኽእል እዩ ዝበልካያሲ ኣነ እውን ክውስኽ መቸም እዚ ናይ ኩላትና ግምታትን ማለት ኣብ ዝሓለፈ ዝነበረ ናይ ፕሬዚደንት ኢሳያስ ቃለ መጠይቅን እዚ ሕጂ ዘሎ ወድዓዊ ኩነታት ኣብ ግምታት ኢና ንዛረብ ዘለና ስለዚ ኣተይ ወድን ክውስኽ ምናልባት ብፍላይ ኣብቲ ዘቤታዊ እኳ ድሮውን ትንክፍ ኣቢልካ ኣለኻ ወጣባ ግን ካብቲ ዘቤት ውፅእ ኢልና ኣብቲ ጎደበና ዝበሃል ብፍላይ ትግራይ እንድሕሪ ርኢና ሓደ ዓብዪ ጉዳይ ኮይኑ ዘሎ ንሱ ይመስለኒ ቅረታ እዛ ኢኮ ኣነ እውን ሰምዓ ኣለኹ ማዕረፍ እንደይን ሰማዕቲ ከም ትረብሽ ግን ክፈልጥ ኣይከኣልኩን ግን ትሕት ኢለያ ትመስል ኢኮ ኣነ ሰምዓ ዘለኹ እዋ ኣይ ቲንክ ኣብ ናትካ እያ ደላ ናትካ ቼክ ግበራ እታ ማይክሮፎንካ ሕጂ ምስ ኣበልካ ኦኬ ሕጂ ካ ፅቡቅ ኣላ ዝሰምዓ ኣለኹን ኣይ ቲንክ እታ ሽሙ ናትካ ከይትኾን ዳ ወጣባ ሕጂ ሚት ጌርካ ኣለኻ ክልቲኹም ሚት ጌርኩመን ኣለኹም
ሕጂ ኢኮ ሰሚዕ ኣለኹም ስለዚ ምናልባት እሱ ክኸውን ይኽእል ምክንያቱ ኣብቲ ኢኮ ካንስሌሽን ኣጥፍዮ የለን ዩቲዩብ እውን ከም ዝበልካ ዝተኸፍተ የለን ዝኾነ ትግራይ እንተልዒልና ከይተላዕለት ትተርፍ ኣይመስለንን ኣብዚ ቃለ መጠይቕ ብናተይ ግምት እቲ ኣነ ሕጂ ድፍሪ ኢለ ግምታተይ ክዛረብ ምናልባት ንዓኻትኩም እውን ከምኡ ሓደ ኣብነት ክኾነኩም ዝኽእል ተኾነ ብንጹር ሓደ ነገራት ክዛረብ እዩ ኢልና ክንዛረበሉ ንኽእል ነገር ኣሎ ተኮይኑ ንኣብነት ህዝቢ ትግራይ ኣብዚ እዋን እዚ ኣብ ከቢድ ናይ ጥሜትን ዓፀቦን ናይ ቀረባት ሕፅረት ፀገምን እዩ ዘሎ እዚ ከዓ ባዕላቶም ዓዊሎም ዝብልዎን ከምኡውን ርሑቕ ስለ ዘይኮነ ኩሉ ሰብ ዝከታተሎ ዘሎ እዩ ስለዚ ፕሬዚደንት ኢሳያስ ከምቲ ኣቀዲሙ እውን ቅድሚ 16 ዓመት ዝበሎ ዘስማዕክኹም ህዝቢ ትግራይ እናተጎድአ እንዳጠመየ ስቂልና ክንሪኦ ኣይኮናን ስለዚ እሕና ብዝከኣለና መጠን ወላ ብሕቡራት ሃገራት ዝግበር መስራሕ ኣሎ እንተኮይኑ ኣብ ምትሕግጋዝ ኣብ ምትሕብባር ክንሳተፍ ኢና ባዕልና ብቐጥታ ክንገብሮ ንኽእል ኣሎ እንተኮይኑ እውን ክንገብሮ ኢና ህዝቢ ትግራይ ብክልተ እግሩ ጠጠው ክብል ኣለዎ ጠጠው ኢሉ ክኽእል ኣለዎ ስለዚ ብክልተ እግሩ ጠጠው ክሳብ ዝብል ግን ክንሕግዞ ኣለና ስቂልና ክንሪኦ ይብልናን እንተሓጋገዞ ኣለና ዝብል ለበዋ ዘሕልም ኮይኑ ይስማዓኒ ከምኡ ንዓይን ኣበባ ይረኣየኒ ሓደ ካብቲ ዝዛረበሉ ማለት እዩ ፅባሕ ደንበሎ ድሕሪ ፅባሕ ንፅበዮ ዘለና ወይ ቀዳም ክኸውን ይኽእል ብዝኾነ ኮይኑ ግን ሎሚ እኳ ኣይመስለንን ሰዓት ድሮ ከይዳ እያ ስለዚ ወይ ፅባሕ ወይ ድሕሪ ፅባሕ ክኸውን ይኽእል ድሕሪ እውን ክኸውን ይኽእል ከም ዘጋጠሞ ከም ናቱ ናይ ሰደቃ ናይ ግዜ ዝኾነ ኮይኑ ከምዚ ክብል ኮይኑ ይስማዓኒ ኣነ ብወገነይ ኣብዛ ጉዳይ እዚኣ ክዕርፈኩም ስለ ዝደለኹ እየ ሞ እንታይ ወጣባቡ ከለኻ ናልባት ብፍላይ ብዙሕ ዝሰርሕ ኣብቲ ናይቲ ዞባ ነዊሕ እውን ስለ ዝገበርካ ከም ሓደ ኣክቲቪስት ተቃላሳይ እሞ እንታይ ይርዳእካ ፕሬዚደንት ኢሳያስን ህዝቢ ትግራይን እንታይ ክበሃሃል እዮም ኣብዚ ቃለ መጠይቕ ኢልካ ትሓስብ I think እንታይ ኣብኡ ብዙሕ እንታይ ይመስለና ኣነ መስለካ እቲ ናይ ትግራይ ነገር ብዙሕ ዘይነፀረ ነገር ኣለዎ ኢንፋክት ኣብ ናይ ኣነ ክሪኦ ከለኹ እቲ ናይ ትግራይ ጉዳይ ኣብ ትግራይ ባይዘወይ ዓፀቦ የለን ኣብ ተወሰነ ብሰንኪቲ ምፍንቓል ናይ ምዕራብ ትግራይ ኣብ ገለ ቦታ ኣብ ማዓስከር ተቐመጡ ሽግር ኣጋጢሞም ክኸውን ይኽእል እዩ ኣለዎም ከምኡ ተሓቂ ንሱ እዩ ግና ኣብ ምስቲ ኤርትራን ኢትዮጵያን ዘሎ ኩነታት ክትሪኦ ከለኻ ብመንፅር ናቱ ድማ እቲ ትግራይ ዘሎ ናይ ፖለቲካን ናይ ፀጥታን ኩነታት ክትሪኦ ከለኻ ሓደ ከም ሓንቲ ሉኣላዊት ሃገር ኢትዮጵያ ብደረጃ ፕሬዚደንት ብቐረባ ናይ ትግራይ ሽግር ኤርትራ ከም ትሳተፎን ከም ፈታሒትን ጌርካ ክትመፅእ ኢልካ ምሕሳብ ኣይ ቲንክ ጌጋ መስለኒ እቲ ናይ ሂማኒታርያን ጉዳይ ማንም ሰብ ዝኾነ ኤርትራዊ ክሓስቦ ክእል እዩ ክገብሮ ንኽእል እዩ ንኣብነት ሲቪካዊ ማሕበራት ዝኾነ ትካላት ኣኻኺቦም ኣብዚ ትግራይ ኣጋጢሙ ዘሎ ሽግር ናይ ባዕሎም ኣበርክቶ ክገብሩ ክእል እዮም ግን ኣነ ከም መንግስቲ ከም ፕሬዚደንት ድማ ኣብዚ ጉዳይ ናይ ትግራይ ኣብኡ ኮንሰርን ኮይኑ ናይ ትግራይ ጉዳይ ብከምዚ ደረጃ ክፍታሕ ኣለዎ ኢሉ ማንዴት ወሲዱ ፕሬዚደንት ዝዛረብ ኣይመስለንን ምክንያቱ እቲ ሓደ ነቲ ፕሮቶኮል ናይ ኣብ መንጎ ኢትዮጵያን ኤርትራን ዘሎ ዝምድና ዲፕሎማስያዊ ዝምድና እቲ ብዓለም ደረጃ እውን ክግበር ዘለዎ ናይ ሕግን ሕጋውነትን ጉዳይ ምጥሓስ ኮይኑ ይድረአየኒ እዚ ማለት ዳይሬክት ይኹን ኢንዳይሬክትሊ ናይ ሓንቲ ሉኣላውነት ሃገር ሓደ ፕሬዚደንት ኣብ ከምዚ ቦታ ከምዚ ስለ ዘሎ ኢሉ ክዛረብ I don't think so because politically ምስቲ ፅምዶ ድመፅእ መዘዛት ብዙሕ ኣሎ ከምቲ ሰምዖን ፀናሕኩም ዋላ እቲ ፌደራል መንግስቲ ናይ ኢትዮጵያ ገለ ክፋል ሕብረተሰብ ናይ ትግራይ ምስቲ ፌደራል ዘለዉ ከማን ኣይተሰማምዕሉ እቲ ናይ ፅምዶ ብዙሕ ክዕንቅፎ ብዙሕ ዝፍትኑ
ካብቶም ዓበይቲ ተቃውምቲ ዝበሃሉ ኣብ ኣዲስ ኣበባ ምስቲ መንግስቲ ደለው ማለት እዩ እዚ አይ ቲንክ ከም ሓደ ነቃዕ መኽፋት ክኸውን ይኽእል እዩ ብኻልእ ደረጃ ግን ብኻልእ ክላስ ማለት እዩ ማለት ብዝተወሰነ ክፋል ሕብረተሰብ ጌርካ ዝኾነ ተበግሶ ጌርካ ከምቲ ኣወል ንባዕሉ ሕገዝለዎም ኢሉ ማለት ዝኾነ ነገር ዝኸፈቶ ወይ ኮሚታት ዝኣመሰሉ ነገራት ከተተሓብር ዝከኣል ይመስለኒ ግን ማለት ኦፊሻሊ ከምዚ ነገር ክትገብር ነቲ ፌደራል መንግስቲ እውን ከም ሉዓላዊነት ምድፋር ቢኮዝ ፌደራል መንግስቲ ኣብ ትግራይ ጥሜት የለን ነቐርብ ኢና ዘለና ብሰንኪ ኣብ ትግራይ ዘሎ ዘይ ምዕሩይ ምሕደራ ወይ እቲ ፖለቲካዊ ፀገም ዝፈጠሮ ሽግር ይምበር ንሕና ፀገም ይብልናን ኢሉ እዩ ንዑ ዲና ይገብሮ ማለት እዩ ሶ ምዝ ተሓይዙ አይ ቲንክ ከም ፕሬዚደንት ነቲ ጉዳይ ኣመልኪቱ ዝዛረብ ኣይመስለንን ብናተይ ርእይቶ ግን ማለት ህዝቢ ትግራይ ኣብ ሰዓት እዚ ኣብ ትሕቲ ፌደራል ኢትዮጵያ ክሳብ ዝሃለወ ግዜ ኣብ ትግራይ ዝኽሰት ሰብ ዝሰርሖ ይኹን ብተፈጥሮ ዝመፅእ ፀገማት ብቐጥታ ተሓታቲ ዝኸውን ፌደራል መንግስቲ ከዓ ክምልሰሎ ዳይሬክት ንኤርትራ ዝምልከት ጉዳይ ኣይመስለንን ቴክኒካሊ ተርእናዮ ወላ ብሕጋ ብዓይኒ ተርእናዮ ከምኡ እዩ ካብኡ ላዕሊ እንተደኣ ኣክት ክንገብር ጀሚርና ግን ከምቲ ንዓኻ ክኾነካ ዘይደልየ ነገር ንኻልኦት እውን ክትሓስብ የብልካ ዛ ዓይነቱ አይ ቲንክ ካብኡ ዓይነት ምትእታው ዝገብሩ ኣይመስለንን ኣነ ብኸመይ ድርዮ ንድዒ ከዓ ዳንኤል ከመይ ትሪኦ ኣይፈልጥኒ ዳንኤል ካብኡ እንታይ ማለት ፅብብ ዝበለ ዶ ግፍሕ ዝበለ ክሪኦ እንታይ ክብል እዩ ፕሬዚደንት ኢሳያስ ዳንኤል ከም ጋዜጠኛ ዝሓተካ ዘሎ هو ሕጂ ብዛዕባ እዚ ጉዳይ መቸም ካብታ ዓበይቲ ንኤርትራ ዝፀሉ ነዚ ዘባና ዝፀሉ ነዚሲ ዋላ ብቐጥታ ዲብ ተዘዋዋሪ ግድነት እዩ ኣድረስ ገብሮ ማለት እዩ ግን በዚ ናይ ስትራቴጂ ናይ ፅምዶ ተርእናዮ ክልል ትግራይ ምስ ኤርትራ ዳይረክትሊ ገለ ተመሓድረሉ ተሰርሓሉ ጉዳይ መንግስቲ ንመንግስቲ ዝኸውን ነገር ኣይኮነን ኢንፋት ብኸመይ እዩ ካብቲ ኦፊሻል ውፅእ ኢልካ ህዝቢ ንህዝቢ ኮይኑ ንኻልኦት ዝግደፍ ማለት እዩ ስለዚ ኣብ ገሊኡ ናይ ሓፈሻዊት ናይ ካብ ምትህልላኽ ወፂኡ ምትሕብባር ንኸደሉ ሰናይ ትምኒታት ንገልፀሉ ኣብ ክንዲ ካልኦት ብደገ መፂኦም ዘባኣሱና ኣጀንዳ ድህቡና ከይንዕሾ ገለልካ ኣብ ዓበይቲ ከምዚ ምኽራዊ ዓይነት ምልጋስ ክገብር ፅበየ ማለት እዩ ተደይኮነ እዚ ክንገብር ኢና እዚ ክንሰማዕ ኢና ንዖም ከምዚ ክንገብረሎም ኢና እዚ ንገብረሎም ኢና ድብል ግን ዳይሬክትሊ ንፃረር ምስቲ ኣብ መንጎ ክልተ ሃገራት ክግበር ዝግብኦ ብናይ ኢትዮጵያ ብናይ ትግራይ ተወሲድናዮ ከዓ ብናይ ፕሪቶሪያ ኣግሪመንትን ገለ እንተርእናዮ እውን ብዙሕ ዝፃረር ነገር ኣሎ እሞ ኣብኡሲ ድጋገ ይመስለንን ምክንያቱ እዚ ብሓፈሽኡ ፅምዶ ኢልካ ፅምዶ ከዓ ምስ كل ህዝብታት ولا ምስ ህዝብታት ሱዳንን ካልኦት ህዝብታት ኢትዮጵያ ናይ ዓፋርን ገለን ሓዊስካ ናይ ኣምሓራ ሓዊስካ ብዓቢኡ ኣብ ኮሚታት ኣድረስ ክገብር ጀነራል ጽበየ ግን እዝን ክንገብር ኢና እዚ ንገብርኒ ኢና እዚ ክንቦም ኢና እዚ ኣይንቦም ኢና ድብል ግን ዝብል ኣይመስለንን ማለት እዩ ምስ ውስኻ ቢለ ክብሎ ደሊ ንኤርትራውያንሲ እዚ ኢንተርቪው ከም ዝግበር ከሎ ብሕርፊ ኣብ መጀመርያ ዓመት ኣብ ወርሒ ጥሪ ኮይኑ ኣብቲ መጀመርያ ሰሙን ኢና ዘለና እዚ ክንገብር ኢና ክበሃል ከሎ ንኤርትራውያን ካልእ ዕላው ድኾነ ናይ መንግስቲ ኤርትራ ፖሊሲ ንህዝቡ እዝን ውጥናት ኣለና ኣብዝን ክንሰርሕ ኢና ኢልካ ካልእ ዕላው ድኾነ መገዲ ብባይቶ ደረጃ ድዩ ብኻልእ ደረጃ ድዩ ዋላ ብሚኒስትሪ ናይ ሓበሬታ ብዙሕ ዝውሃብ የለን ብኸምኡ ብዙሕ ሰብ ኣቓልብኡ ኣብቲ ቃለ መጠይቕ ዝኸውን ማለት እዩ ስለዚ እዚ ቃለ መጠይቕሲ ከምዚ ንሓደ መራሒ ወይ ኣጋጣሚ ዕድል ረኽባ ኣቢልካ ከለኻ ወይ በዝን እኮ ሓበሬታ ኣለና እንታይ ኣሎ ተወሳኺ መብርህ ትብሎ ደይኮነስ ዳርጋ እንታይ እቲ መንግስቲ ፕሬዚደንት ኢሳያስ ከም ወኪል መንግስቲ ኤርትራ መሰረትሲ እዚና ንሰርሓሉ ዘለና ከምዚና ንፅበ ዘለና ብዝኽብለና ኢና ንፅበ ማለት እዩ ሕጂ ኩሉ ተዋህሊሉ ዘይንቡር ኣካይዳ ይኸውን ዘሎ ማለት እዩ ሕጂ ዘይንቡር ኣካይዳ ኮይኑ ብኸመይ ኤርትራ ክትከይድ ፀኒሓ ሕጂ እውን ተቐየረ ነገር የለን ማለት እዩ ግን ዘይንቡር ክነሱ
ብዙሕ ህዝቡን ትፅቢት ኣለዎ ማለት እዩ ስለዚ እቲ ህዝቢ ሲ ከምዚ ንሕና ንገብሮ ኣናሊሲስ ኣሎ ትንተና ኣሎ ወይ ናትካ ናይ ውልቀኻ ተሓሳስባ ኣነ ከም ዝመስለኒ በዝሪኦ ምባል ዘይኮነሲ ካብ ፕሬዚደንት ዝፅበዮ ነገር ግን ስታይል ኾነ ኣሎ ማለት እዩ እዚ ዝስራሕ ዘሎ እዚ ደይስራሕ ዘሎ እዚ ዳምነትና ዝኸውን ኣሎ ቅድሚ ሕጂ ከምዚ ኢልና ነርና መቐፀልቱ ንህለይሉስኒ ዳርጋ ናይ ብሓቂ ብዙሕ ትፅበየሉ መድረክ ክኸውን ኣሎ ማለት እዩ በተሰራርሓ ብደይንቡር ስለ ዝኸይድ ዘሎ ማለት እዩ مسود تحاز تقصى بالكاس أنا حكا تمالت ماله ود 64 نير كلنا تمال كوين سمعك هذا السقا انترفيو تكبرو نحن هنريو خلنا جن جزي حليفنا لك دحري 3 سمن قون 8 خبري مالتي حجي تدينو برسي دحانكم إلنا نخدي كان زل ألم دخير نجار يكون نعون جزي حاصرون له جزي ون يقولون مالتي حجس نسون زخلو بصار حلو دول زخلو من هواتو كتجبرو دفتن دلو أجندة سي كم موصري دخون دلتي تقالمت أيغمو كم صاب إذن تعويتنا له إذن كأثريفنا مبلع عينة غير كاريخة فديكونا دحن عامة الرغبنا الكاد قدافة بعامة حنساس السندو تبلو خوينوسي تن كمان تبلان عدلاسي ناس عند هذا اللواء مالتي مو جبز عينة كروه خلو هزبي بوزح تصبيت قبور له كم حدا ناي أناليسيس بروجرام غير كاجن كرأي بولن مالتيو جن بس هذا وجن كا قرب كان بتناي حزن دبلا كان غير كا سب بزح تصبيت كجبر له مالت لو مو هون قال يبل لو مو هون أبتي نور ما زبل تصفع عبل لوا بتحد وجن كا تسكبتيزم تي يوال مبالك وعندك يبل للكا لا تقم بالنا تتصفح الله مالت حج سابك نتتصفو لا تق ندابلو تخينو انا تيدك اوم دول كان كف دليل نعو قال مالت هيكون كن اتبعوات دليل تي زي كله سي ابصبقنا بتصفانا بفنانن ذهب نجر كوسدنا يخيلوا لدصبه سب تقعوات دليل سبسي نعو بزمتن نجر كقرب لها تصفى قبر راي أبزيا عقتامي أبز خبابنا واشنطن دي سي زفولتو هذا عابد سبيو أبز كوميونيتي زوج زفلت بروكر يو ناي ريل استيت بروكر يو ناي مشاتن ملواتن كومون اكتيفيتي كوميونيتي بزغونه أبتي ماي كومنت ويريتو أب ما يوتيوب فيسبوك أيراهون جن مسنجر يصحفوا لي هابته قبره بالويكا تشيبولايز تشيبولايز فلت هابته قبره تنببكوا مستيناتي channel تقيد مالت voice of integrity ندزي سلطون زخونة حتو كساب زخونة تقربكوا حما يكونا سلازي حتو تاتي نبريزدنتي يزبل حتو تاتي نبريزدنتي قدامي حدا زيغا قلبوتو فلتوتون رأس مالون بحريقو أبتي إربحاني يوزبولو عودي كوافرو زتبابع هواهو سلمنتاي كفتر ايتخالن كالاي نلعلي عسر عمت بزخدنا يوم منقدن أقبابن نتي هواهو كنفترو كابزي كالنا كالي فليز بلي بارادايم شيفت منقدن أقبابن كنفتش أقبعنا ندو نابنت أبكندي أب حيل السبنات راي تمركسنا قداماوي تسابو مقتأ نتي لعلوس تتقصي هواهو نمفتر عقاسي زخونن نيلو على ونتنا أب واقع داقا زي اتن بإمكان هابان أب دبلوماسين تطبان مستسعنو فتاري حيلي كاب زوبانا يكون كيميو زوبانا عبراوي ربحا ذا مأكل صمدو بمن مسرات أب بايتا كون كونت مفتاري بالجيبولا نبريزدنت زحتو زلقو دمسيلة زخونتا حتو دربينا بلنا لنا أنا بتاناي تقرأ عندنا رئيتو لا تنجن حن باقي يزلل مستعجمر كاس أنا خا دانيال وسخ قبل أبتزي بيتاوي نحري رئينا برقص زخونة سب كل جزء عمت حدش نقر سمع حدش نقر أواج
حدش نجر أنفت كرئي إزدلي كتبت غليها سلازي أبزوان زي تي بفلا كل جزية السبز حاتو بتي كتبان ما نبابرون زملكتيو بتي عراقان نقدن زملكتي مستي بوليسي بزسانة بخمي كنك أساقس وينتاي لو تلو زبل زحات أبزوان زي قال ناي قزاوتي لو تطات أونتا ونقرات تسمع جنازيو زحل مخاني رأيك لكن ناي حدا سيمافورو قلنا سأله زي ساوا شكور زبخالنا سأله سريدو قرب بقل سبات مسالق خوينو نيرو قلنا توا حدا فلا يبتيك عند بودناتات بحال كبابي كاتدرالي بعقمتها هاجر بتي حالة يقول نقرأ بقمتها أتيها أنت عباي سيمافورو أما أخل كبابي كاتدرالي مهلا ونا حدا عابي نقريو أنا خب أونتا يذريو زغنو خوينو قن أبزي شوفولا زبولون أنا خازن أشرا أخوان تزي كوينو عبي زبحالا بتناي كتابة بجيكا فورس خاب قدم نفولتو تناي انفراستراكشر وي تحتاقرسي السوء بوتولو السوء مبقسي عبي مالت فاونديشن مسارت مخانو كحازيك النقريو أنا وين بعيني سفدرا أخوة بعين غاطريو خلاخان سمعون كابب بيني زغنو غينو اسكاب زياتن انتاي كتبل تخل نعود تعبادي خيزر لنا حجي مجمريا تا سيمافورو زبلكايا بزح سب جيجا رديت يقبرالو بزح تناي سيمافورو انتاي مسلكا تولده بايزوي تولده تفلت إقالا كلهم أبشحن جعت 210 تخلتن يو أبس مرا زمناوي دي ناي سيمافورو ناي ترافيك مبرهتن يرو سقع شحن جعت 200 سقع خلتش حلتش حنا 4 نون نيرو مستي ناي ساعات قداي جن كاب تقمو وصاي أنه نخيدو مستي جزي من واحد راق ناي مسامر قلون كاب صوتا وصا خوينو أبزي ساعات زي أبس مرا تتخيلن دلوا كباب عسرة مسكالنيا من قدي مقابي سرقاتاتن زلو يوتي ناي ترافيك مبرهاتي تراي أبتساوا شكور زرعاتا ناي مأخل كتمات راي كونتن زت مالقي دخلوها أنا بعلي زرعه حدا أبكمبون اللو بو كتان حركيتكا أب بارتورين اللو بو تخيل كان دحرو ريدكا أب بحث مسكر مالو سلسته كاو أبتاناي سينما إمبيرو 4 تغيد أبتاناي بار موديرنو نشوق توسد بكاتدرال زمتات بارزيل تسجر حموشته كيد أبتاناي كاتدرال فارماچا ኤርትራ ድማ 6 እንደገና ኣብተናይ ቴሌኮሙኒኬሽን ዘላ 7 ኣብ መብራህቲ ናይ ሆስፒታል ኣሎ 8 ኣብ ሽቁን ኣብ 2-3 ቦታታት ኣሎ ተዓበ መስመር ንኣድሊስ ቤት ትምህርቲ ዝኸይድ ከምኡን ኣብ ፒያሳ ሚካኤል ኣብ ፋርማቻ ሓማሴን كل على كيد دايب بخوميتات حجة حدش يتتخيلوا مسمر بايزوي كاب تشاينا زمزة طبق مبرهاتي نايسبونا اللو وقاله سو بخوم وحزوا لهم هذا سب حنتي تراي كونتن بوزو حقنا اوتي عن مالت ناي رومرز قال زنبرت زربا قاله قال لي جوك يو قال لي تناي تيك توك زربا سلازخونه من هذه ميدياون زبقع يكونن قل I think ولا سوا شكور كمان نايسب سلدي نبر نعون مفلات فروات نعو كمان نمنتاي لهم كوم غيرو ما كمان يفلتني ግን ناس مراس حدش يكونن سيمافورو you know ابغلو وان بسنكتناي ساعات قال خاطر موصا خوينو مستزنبر خنتات قال حجين كابتي اب درغ زنبر غزي نحنا زركبنالو ناشتو من اسيات كويناسي زي نبرو بوتا تتخيلو والله زناي مدبر بلو على الشوق بلو على تحت ورد بو نا قبركا تخيل قال عبيتي مسمرات قال تتخيلو والله تا نعم دوسدت فتنه نيرا كاميرا مسؤول تتحيزو سلازنبرت نيتورك الرهبو توم انجينيرات صعر قور نيرو مخنيات حنت ماكينه تي كاميرا سيلواس ابتي مين ناي ترافيك بيت صحفت ريبورت خمصالو تسالي قال خمس بدقدلو مالتي الشيتات نمرخاب نيتورك قالوا سرحوا نيرم سكسسفول مسكون غا تمزرقح وديومو جاس راح جمير له صحادت راي يكونن كبل دلي قال ابتاناي البريزيدنت ملكيتو تزارب كايو
ብዙሕ ግዜ ስታይ መስለካ ኣብናይ ሰብ ትህዝብ ድጽበየ ነገር ኣሎ ማለት ዛዕንቶ ይድበልከ ናይ ስራሕ ዕድላት ኣለው ካላይቲ ናይ ስደት ዕድላት ከማን ሚኒማይዝ ንምግባር ንዑ ንምጉዳል ከማን ካብ 10 እስክንደይ ሰብ ተጉድል ትኸውን ኣብ ኤርትራ ስራሕቲ ተጀሚሩ ህንፃ ተጀሚሩ ኩሉ ክስደድ ይደሊ ማለት ኣይኮነን ኢኮኖሚካሊ ፀገም ዘለዎ ሰብ ኣብ ዓደይ ሰሪሐ ድሕሪ ስድራይ ናቡ ኮይነ ዝኣሉ ኮይነስ እዚ ዕድላት ዝንድሕራሉ ኮይነስ ዋይ ስደት ዝብሉ ሰውን ኩሉ ኽእል እዩ ሶነት ስደት እውን ከጉድሎ ስለ ድኽእል ድሓር ተስፋታት ከዓ ሰብ ኣብ ስደት ክነብር ኣይኽእልን እዩ ዘለዓለም ኣብ ስደት ኣይነብርን ኦኬ ኣብ ስደት ትሰርሕ ትረክብ ጽቡቕ ገዛ ትነክ ማይ ውዒት ትሕፀብ ገለ ትኸውን ግን ዓድኻ ዝበሃል ነገር ኣሎ ስለዚ ተዓድስ ካብ ዘይንቡር ናብ ንቡር ክትምለስ ክትክእል ኣለዋ መዓስያ ትምለስ ኣደኖ ፕሬዚደንት ሓበሬታ ክበና ክእል እዩ ማለት ዘለናሉ ሃዋሁ ትኹነታት ገለመለ ከነገረና ከሎ ማለት እዩ ግን ከምዚ አንተው ይድበልካዮ ሰብ ድጸበየ ብዙሕ ነገር ኣሎ ብዙሕ ናይ ፖለቲካል ኢሹ የለን ኣነ ዓምነት ብዙሕ እዚ ስራሕ ምኽፋት ጥራይ ደይኮነ ዓሚ ዝተገብሩ ቁሩብ ሰምዓናዮም ነገር ነይሮም ምስ ጣልያን ተገበረ ናይ ንግዲ ውዕል ናይ ኮንስትራክሽን ውዕላት ኣብ ምስ ደቡብ ኮርያ እውን ተገበረሎ ናይ ቻይና በዓላቶም ብዓቢ ደረጃ ዝሓዝቦ ናይ መገዲ ስራሕ ገለመለገለ ነይሩ እዚኣቶም ክባራበሩ ድዮም ቶም ናይ ህንፃ ተሰሪሖም ተወዲኦም ዘሎ ኣባይቲ ንዋናታት ምርካብ ካልእ ከዓ ሰብ ብሙሉ ገዛ ክሰርሕ ማለት ክሰርሕ ዝግብኦ ወይ ክዕድግ ሸይጥ ክልውጥ ዲ ኣይደኖ ከምቲ ሕግን ስርዓትን ናይ ተዓዲ ክንቀሳቀስ ቁሩብቲ ኢኮኖሚ ክንቀሳቀስ ተሪኢኻዮ ኦኬ ጽቡቕ ኣለና ጀሚርና ኣለና ትብሎ ነገር ኣሎ ኣብ ብዙሕ ሴክተራት ተሪኢኻዮ ብዙሕ ጠመተ ዝደሊ ነገር ኣሎ ንምንታይ ከምኡ ኮይኑ ውርዱ እዩ ፀገም እዩ ኩናት ነይሩ ዕንቅፋት ነይሩ ብዙሕ ነገር ከተልዕል ትኽእል ኢኻ ካልኦት ኣብቶም ፖለቲካዊ ዕዮ ገዛ ናይቲ ሃገር ከማን ህዝቢ ድጽበዮም ነገር ኣሎ ሕጂ ገሊኡ ሰብ ከምዚ ዓዊሉ ክዛረብ ዘይደሊ ግን ኣነ ብዙሕ ግዜ ምስ ሰባት ክዕልል ከለኹ ድሕሪ ፕሬዚደንት ኢሳያስ ኣፈወርቂ እስታ ክንከውን ኢና ድብለካ ሰብ ኣሎ እንታይ ኢና ክንከውን ብዙሕ ሰብ ነና ትርኢቶ ዛረበካ እዩ ሰብኣይ ተደይሁሉ ስታይ ምኾንና ነርና ዝብል እዚ ክሬዲት ንፕሬዚደንት ኢሳያስ ኣፈወርቂ ትህቦ ክሬዲት እዩ እሱ ተዘይነብር እንታይ ምኾንና ነርና ዝብል ብብዙሕ ናሬሽን ትሪኦ ትኽእል ኢኻ ግን እቲ ህዝቢ ኣብቲ ፕሬዚደንት ዘለዎ እምነት እዩ እቲ ህዝቢ ኣብቲ ፕሬዚደንት ዘለዎ ትፅቢት እዩ ካልኣይ ከም ፖለቲካዊ ኣተሓሳስባ ከማን ብጀካ ህዝባዊ ግንባር ካልእ ኣማራፂ የለን ኣብ ኤርትራ ትኡንኮ ኣብ ኤርትራ ከም ግንባር ከም ሃገራዊ ግንባር ኮይኑ ነታ ሃገር ዘምፃ ተቃሊሱ ኣቃሊሱ እንደገና ሃገር ዝመርሕ ዘሎ ግንባር ከማን ካብኡ ትፅበዩ ብዙሕ ነገር ኣሎ ኣነ ብናተይ ብዙሕ ናይ ሪፎርም ስራሓት ክረኣዩ ኣብቶም ዝጎደሉ ቦታታት ዝጎደሉ ሰበስልጣናት ኣለዉ ሓለፍቲ ኣለዉ ሽመት ናይ መሃብ እቲ ካቢኔ ናብ ንቡር ምምላስ ብዙሓት ነገራት ኣለዉ ሕጂ እቲ ናና ኣንቲ ኮምፒቲሽን ኣይኮነን እዚ ከምቲ ዓንተው ዝበልካዮ እቲ መንግስቲ እቲ ተመሪሕነት ብከምዚ ዓይነት ኣገባብ ነቲ ሃገር ክመርሓ ፀኒሑ ኣድሒኑ ኣሎ ተዓዲ ሕጂ ሓደ ሰብ ሃገርና ድሒናላ እንኳዕ እኳ ይተደፈርና ክብለካ ክእል እዩ እቲ ቫልዩ ንሱ እዩ እቲ ናይ መጨረሻ እታ ቫልዩ ንሳ ድሕሪኡ ከድብል ነገር ግን ከምቲ ዓንተው ክትብልዎ ፀናሕኩም ብዙሓት ነገራት ኣለዉ ኣብቲ ሃገር ሰብ ድፅበዮም ደሎ እቲ ህዝቢ ድፅበ ከም ዘሎ ከማን እቲ መንግስቲ ጠፊእዎ ኣይኮነን መንግስቲ ኤርትራ ጠፊእዎ ኣይኮነን ምክንያቱ እዚ ሳደን ሓደ ነገር መንግስቲ ኤርትራ ወይ ኤርትራ ትበሃርቲ ናይ ናፅነት ዕምሪ ንብሎሲ ዕምሪ የብሉ ናፅነት ኮንቲኑ ቀጻሊ እዩ ሃገር ክትቅፅል እያ እቲ መንግስታዊ ማሕበራት ክቅፅል እዩ ሎሚ ህዝባዊ ግንባር እዞም ዝመርሑና ዘለው ለው ፅባሕ ከዓ ካልኦት መራሕቲ ክመፁና ሃገር ብከምኡ ክትቅፅል ንወለዶታት ክትቅፅል እንተደኣ ኮይኑ ትድሌት እቲ ናይ ለውጢ መገዲ ከዓ ኩሉ ግዜ ኣብ ቅድሜና ኣሎ ማለት እዩ ዓለም ብክልተ ተፃረርቲ ነገራት እያ ትቀውም ኩሉ ግዜ ዘሎ ነገር እዩ ኣብዚ ሰዓት እዚ ግን ብናተይ እምነት መንግስቲ ኤርትራ ወይ ነቲ መንግስቲ ድመርሕ ዘሎ ግንባር ባዕሉ ብጀክኡ ንኤርትራ እቲ ህዝቢ ኤርትራ ድፅበየ ደሎ ክገብር ዝኽእል ካልእ ሓይሊ እሙን ሓይሊ ኣሎ ኢለ ኣምንን ኣነ
ስለዚህ ድላይና ሽም ክንብሎ ንኽእል ኢና ናብ ስራሕ ተመሊስና ክንብሎ ንኽእል ሪፎርም ክንብሎ ንኽእል ዋትኤቨር ዝጎደለ ንምልእ ኣለና ክንብል ንኽእል ግን ህዝቢ ትፅቢት ኣለዎ ካብኡ ምክንያቱ ብናይ ተፈጥሮ ሕጊ እውን እኮ ተወሊኖ እቶም መራሕትና ኩሎም ንሪኦም ኣለና ሓቀይ ሓደ ግዜ ይገርመካ እትናታቶም ኮንትሪቢሽን ትናታቶም ድኻም ትናታቶም ፃዕሪ ኣብዚ ዕድመ እዚ ከምዚ ዓይነት ተወፋይነት ተበላፅ እስክትከውን የብልካን at the same time ኦኬ ሓደ መራሒ ወይ ሚኒስተር ክስዋእካ ከሎ ኢሚዲየትሊ ሓደ ሚኒስተር ክትከኣ ክትክእል ኣለዎ ህዝቢ ከዓ ኩሉ ነገር ገለገለ ሰባት ታይብሉኻ በዓሉ ዝሓስብ ከሎት መንግስት ኣይገደሰኩም ክብሉኻ ክብል እዮም ግን መንግስት ማለት ስድራ ቤት ማለት እዩ ኣብታ ስድራ ቤት ኣቦን ኣደን ከም መንግስት እንተሓሲብካዮም እቶም ተረፉ ከዓ ይብዝሑ ይወሓዱ እቶም ቆልዑ ዝወለድዎም ከዓ ከም ህዝቢ እንተሪኢኻዮም ናይዞም ኣቦን ኣደን ጥዕና ህላወ ምስኣንን ምርካብን እቶም ቆልዑ የገድሶም እዩ ዓበዩ ዓድኻ ተበሉኻ ኤሪትራዊ በሎ ሓገርኻ ዓበዩ ዓድኻ ተበሉኻ ኤሪትራዊ በሎ ሓገርኻ ሰበሉኻ ኤሪትራዊ በሎም ሓገርኻ ዓበዩ